ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ንደቂ ተባዕትዮ ብሉፅ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ንደጋዊ ክፋል ሰውነተን ጥራሕ ብምርኣይ ብሉፅ ብልዕቲ ከም ዘለወን ትፈልጥሉ ሜላ ሒዘልኩም መፅእ ኣለኹ። ምስ ሳይንስ ተታሒዙ እውን ናቹራሊ ፅብብ ዝበለ ብልዕቲ ከም ዘለወን ትፈልጥሉ ሜላ እዩ። ምስ እዚ ተታሒዙ ድማ ንደቂ ኣንስትዮ ዝኸውን እውን ናቹራሊ ስፍሕ ዝበለ ብልዕቲ እንተሃሊክን ክትሰርሕኦ ዘለክን ናይ ስፖርታዊ ምንቅስቃሳት ክሕብረልክን እየ። እዘን ስፖርታዊ ምንቅስቃሳት ትሰርሓ እንተኮይንክን ናቹራሊ ፅብብ ዝበለ ብልዕቲ ምስ ዘለወን ደቂ ኣንስትዮ ማዕረ ፅብብ ዝበለ ብልዕቲ ንክህልወክን ዝጠቅመክን መደብ እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኮንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረክብሉ ቻነል ስድራ ንክትኮኑ ብክብሪ ይሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ነዚ ኢለ ናብ መደበይ ክምለስ። ፈለማ ብልዕቲ ምፅባቡ እንታይ ጥቅሚ ኣለዎ ዝብል ሕቶ ክንምልስ። ብልዕተን ኣብ ዝፀበሉ ግዜ ናይ ወዲ መትሎ ብደንቢ ንክሕሰይን ንብልዕታ ሴንስ እንዳገበረን ናይ ብልዕቲ ሙቐታ ሴንስ እንዳገበረ ምስ ብልዕታ እንዳተነኻኽአ ርክብ ንክፍፅም ዝጠቅም እዩ። ኮይኑ ግና ኣብ ሓደ ሓደ ደቂ ኣንስትዮ ከም ዕድል ኮይኑ ኣናቶሚካል ስትራክቸረን ወይ ከዓ ምስ ቅርፂ ሰውነተን ተታሒዙ ናይ ብልዕቲ ምስፋሕ ከጋጥመን ይኽእል እዩ። ስለዝኾነ ገና ናብ ፆታዊ ርክብ ከይኣተኹም ስፍሕ ዝበለ ብልዕቲ ትፈልጥሉ ሜላ ክሕብረልኩም እየ። እቲ ቀዳማይ ሓሳብ ብናይ ሰውነተን ቅርፂ ትፈልጥሉ እዩ። ቅጥን ዝበላ ደቂ ኣንስትዮ ካብ ረጎድቲ ደቂ ኣንስትዮ ብልዕተን ስፍሕ ናይ ምባል ቴንደንሲ ኣለዎ እዩ። እዚ ዝኾነሉ ምክንያት ድማ ብናይ ብልዕተን ውሽጣዋይ ክፋል ዘሎ ስጋ ኣብ ረጎድቲ ደቂ ኣንስትዮ ዝበለፀ ናይ ምምላእን ብልዕተን ናይ ምሕባጥ ዓይነት ጠባይ የርኢ እዩ። ኮይኑ ግና ቅጥን ዝበላ ኣብ ዝኾና ግዜ ኣብ ሰውነተን ዘሎ ናይ ስጋ ኮንተንት ትሑት ስለ ዝኸውን ኢቭን ብልዕተን ዋላ እንተዘይሰፍሐ ስጋ ናይ ምሓዝ ዓቕሙ ትሕት ዝበለ ስለ ዝኾነ ኣብ እዋን ፆታዊ ርክብ ንመትሎ ኣጥብቕ ኣቢሉ ናይ ምሓዝ ዓቕሙ ይቕንስ እዩ። ብተፃራሪ ድማ ረጎድቲ ደቂ ኣንስትዮ ስፔሻሊ ኣብ ማዕኮረን ከባቢ ርጉድ ዝበላ ደቂ ኣንስትዮ ምስ ናይ ሰውነተን ስጋ ተታሒዙ ኣብ ብልዕተን ከባቢ ዘሎ ስጋ ብኡ ልክዕ ርጉድ ስለ ዝብል ንናይ ብልዕተን ስፍሓት ናይ ምፅባብን ብልዕተን ስጋ ንክህልዎን ንመትሎ ንኸጭንቕን ብኡ ልክዕ ድማ ብልዕተን ሙቐት ንክህልዎ ዝገብር እዩ። ስለዝኾነ ደቂ ተባዕትዮ ናይ ሰውነት ቅርፀን ጥራሕ ብምርኣይ ናይ ብልዕተን ስፍሓት ክትፈልጡ ትኽእሉ ኢኹም። ኣብ መበል ካልኣይ ንሪኦ ድማ ምስ ቁመተን ተታሒዙ ንሪኦ ሓሳብ እዩ። ቁመተን ንውሕ ዝበላ ደቂ ኣንስትዮ ብልዕተን ዕሙቕ ዝበለ እዩ ዝኸውን። እዚ ማለት ናይ ብልዕተን ንውሽጢ ዘለዎ ዕምቀት ንውሕ ዝበለ እዩ። ናይ ሓፀርቲ ደቂ ኣንስትዮ ኣናቶሚካል ስትራክቸር ክንርኢ ከለና ኣብ ብልዕተን ከባቢ ዘሎ ዓፅሚ ዝተፀጋግዐ ስለ ዝኾነ ካብ ጫፍ ብልዕተን እስካብ ማህፀነን ዘለዎ ርሕቐት ብጣዕሚ ቀረባ እዩ ዝኸውን። ካብዚ ብተወሳኺ እውን ብልዕተን ፅብብ ናይ ምባል ዕድሉ ልዑል እዩ ዝኸውን። ኮይኑ ግና ነዋሕ ጓል ኣንስተይቲ ኣብ ትኾነሉ ግዜ ካብ ጫፍ ብልዕታ እስካብ ማህፀና ዘሎ ዲስታንስ ስለ ዝርሕቕ ኢቭን ብልዕታ ዋላ እኳ ሰፊሕ እንተዘይኮነ ናብ ውሽጢ ዕሙቕ ናይ ምባል ዕድል ኣለዎ። ስለዝኾነ ብናይ ቁመተን ርኢኹም ናይ ብልዕተን ዕምቀት ክትፈልጡ ትኽእሉ ኢኹም። ነዚ ምስ ረኣና ሓንቲ ጓል ኣንስተይቲ ናቹራሊ ብልዕተይ ስፍሕ ዝበለ እዩ ኢላ ትሓስብ እንተኮይና ክትሰርሖ ዘለዋ ናይ ስፖርታዊ ምንቅስቃሳት ኣለዉ። ነዘን ምንቅስቃሳት ብምስራሕ ንናይ ብልዕታ ስፍሓት 100% ክተመዓራሪ ትኽእለሉን ናብ ፀቢብ ዝበሃል ብልዕቲ ክትቅይሮ ትኽእለሉን ኤክሰርሳይዝ ክንርኢ ኢና። እስካብ 3 ዝኾኑ ኤክሰርሳይሳት ክሕብረልክን እየ። እቲ ቀዳማይ እንሪኦ ኤክሰርሳይዝ ንጎሆ ንጎሆ ብምትሳእ ቁሩብ ምንቅስቃሳት ምስ ሰራሕክን ንእዳውክን ንቅድሚት ብምዝርጋሕ ኣብ መዓልቲ ካብ 30 እስካብ 40 ሓፍ ኮፍ ብምስራሕ ንናይ ብልዕትኽን ስፍሓት ክትቅይራ ትኽእላ ኢኽን። ዝበለፀ ለውጢ ንምርኣይ ድማ እግርኽን ቁሩብ ክፍት ኣቢልክን ሓፍ ኮፍ ትሰርሓ እንተኮይንክን ኣብ ብልዕትኽን ከባቢ ንዘሎ መስል ወይ ከዓ ጭዋዳ ማለት እዩ
كتتررع تخلاخن شوادا ناي بلعتخن انت تريرو دما نمثلو عطبق قبيلو ناي محاز عقمي يوسخيو اتخالاي نريو اكسرسايز دما بحقوخن دكيسكن نخلت اجرخن بمعصاو ناب العلن ناب تحتن منقسقاسيو እዚ ማለት ብርክኽን ከዓፀፍክን ንእግርኽን ዓፂኽን ንላዕልን ንታሕትን ሓፍ ኮፍ ክተብል ኣለክን ኣብ ልዕትኽን ከባቢ ዘሎ ጭዋዳ ዝበለፀ ናይ ምትራር ጠባይ የምፅእ እዩ ዝበለፀ ናይ ምትራር ጠባይ እንተምፅኡ ድማ ቅድም ኢለ ከም ዝሓበርኩልክን ንመትሎ ኣጥብቕ ኣቢሉ ናይ መሓዝ ልምዲ የምፅእ እዩ ኣብ መበል ሳልሳይን ናይ መወዳእታን ንሪኦ ኤክሰርሳይስ ድማ ተንበርኪክን ንሓደ እግርኽን ንድሕሪት ብምዝርጋሕን ብምዕፃፍን ትሰርሖ እዩ ብተፃራሪ ድማ ነቲ ዘይሰርሐ እግርኽን ንድሕሪት ብምዝርጋሕን ብምዕፃፍን ንነዊሕ ግዜ ኣብ ትሰርሓሉ እዋን ኣብ መቕመጫኽን ከባቢ ንዘሎ ሓዊሱ እስካብ ሕቖኽን ንዘሎ ጭዋዳ ብምትራር ኣብ ብልዕትኽን ከባቢ ንዘሎ ጭዋዳ ብኡ ልክዕ ንኽተርር ብምግባር ንመትሎ ኣትርር ኣቢሉ ንኽሕዝ ክትገብራ ትኽእላ ኢኽን ክነጠቓልሎም ከለና ኣብ ናይ ሎምዓንቲ መደበይ ፅብብ ዝበለን ስፍሕ ዝበለን ብልዕቲ ትፈልጡሉ ሜላን ንደቂ ኣንስትዮ ድማ ናቹራሊ ስፍሕ ንዝበለ ብልዕትኽን ተፅብባሉ ኤክሰርሳይስ ዝረኣናሉ መደብ በዚ ክዛዝም ካብ ናይ ሎምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ስድራ ንኽትኮኑና ብኽብሪ ሓትት መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእይቶኹም ብኮሜንት ሴክሽን ኣብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ